ሰላም ክቡራትን ክቡራንን ተኸታተልቲ፣ ከመይ ቀኒኹም? ሰላም ኣምላኽ ምሳኹም ክኸውን እንዳተመነኹ ናብ ትሕዝቶና ከብለኩም። ኣብ ናይ ሎም ትሕዝቶና ብዛዕባ ቫይታሚን ቢ ክኸውን እዩ። ቫይታሚን ቢ እንታይ እዩ? ስለምንታይ ኣካላትና ቫይታሚን ቢ የድልዮ? እኹል ቫይታሚን ቢ ተዘይረኺብና ኸ እንታይ ክንከውን ወይ ከዓ እንታይ ሳዕቤን ክህልዎ ይኽእል ዝብልን ካልእን ክኸውን እዩ። ቫይታሚን ቢ እንታይ እዩ? ቫይታሚን ቢ ኣብ ምትሕልላፍ መግቢ ኣካላትካ፣ ምፍራይ ጸዓት ስራሕን ስርዓተ ነርቭን ቁልፊ ተራ ዝጻወቱ ሸሞንተ ዝተፈላለዩ ቫይታሚናት ዝሓቖፈ ኮይኑ፣ ቢ ኮምፕሌክስ ተባሂሉ ይጽዋዕ። እዞም ሸሞንተ ዝተፈላለዩ ቫይታሚናት ኣብ ቢ ኮምፕሌክስ ተጠርኒፎም ዝርከቡ ቢ1 ቲያሚን፣ ቢ2 ራይቦፍላቪን፣ ቢ3 ኒያሲን፣ ቢ5 ፓንቶቴኒክ ኣሲድ፣ ቢ6 ሪዶክሲን፣ ቢ7 ባዮቲን፣ ቢ9 ፎሌት ወይ ከዓ ፎሊክ ኣሲድ፣ ቢ12 ኮባላሚን ተባሂሎም ይጽውዑ። እዞም ሸሞንተ ዝተፈላለዩ ቫይታሚናት ወይ ከዓ ቢ ኮምፕሌክስ ኣካላትና ንምግቢ ናብ ጸዓት ንምቕያር፣ ጥዑይ ስራሕ ሓንጎልን ነርቭን ንምዕቃብን ምፍራይ ቀያሕቲ ዋህዮታት ደም ንምድጋፍ ካልእ ብዙሕ ብሓባር ይሰርሑ። ጥቕሚ ናይ ቫይታሚን ቢ ወይ ከዓ ቢ ኮምፕሌክስ እንታይ እዩ ንዝብል ሕቶ፣ ነፍሲ ወከፍ ቫይታሚን ቢ ፍሉይ ነናቱ ዝኾነ ስራሕ ኣለዎ። ብሓፈሻ እቲ ናቱ ጥቕምታት ከኣ ነዚ ይመስል። ቢ1 ታያሚን ንካርቦሃይድሬት ናብ ጸዓት ይቕይርን ይሕግዝን፣ ንስራሕ ነርቭ ድማ ይድግፍ። ቢ2 ራይቦፍላቪን ንዕብየት፣ ምፍራይ ጸዓትን ጥዑይ ቆርበትን ዓይንን ኣዝዩ ኣገዳሲ እዩ። ቢ3 ኒያሲን ንጥዕና ምሕቃቕ ምግብን ጥዕና ቆርበትን ዝድግፍን ኮይኑ፣ ከምኡውን ንኮለስትሮል ዘጉድል እዩ። ቢ5 ፓይቶቶኒክ ኣሲድ ንፍርያት ሃርሞንን ምትሕልላፍ ጸዓትን ኣዝዩ ወሳኒ እዩ። ቢ6 ፕሪዶክሲን ኣብ ምዕባለ ሓንጎል፣ ጥዕና ሕማም ምክልኻልን ምፍጣር ቀያሕቲ ዋህዮታት ደምን ይሳተፍ። ቢ7 ባዮቲን ንጥዑይ ጸጉሪ፣ ቆርበትን ጽፍርን ብምድጋፍ ዝፍለጥ ቫይታሚን እዩ። ቢ9 ፎሌት ወይ ከዓ ፎሊክ ኣሲድ ንፍርያት ዲኤንኤን ጥዕና ጥንስን ኣዝዩ ኣገዳሲ እዩ። ናይ ቢ12 ኮባላሚን ጥቕሚ ከዓ ንስራሕ ነርቭ፣ ቀያሕቲ ዋህዮታት ደምን ኣዝዩ ኣገዳሲ እዩ። እዞም ቫይታሚናት ብሓባር ሓንጎልካ ርሱን ንክኸውንን ኣካላትካ ጸዓት ንክረክብን ዋህዮታትካ ብግቡእ ንክሰርሑን ኣዝዮም እዮም ዝሕግዙ። ሕጽረት ናይ ቫይታሚን ቢ እንታይ ምልክታት ከምጽኣልና ይኽእል ንዝብል ሕቶ፣ ሕጽረት ቫይታሚን ቢ ከከም ዓይነት ጉድለት ቫይታሚን፣ ማለት ካብቶም ሸሞንተ ቫይታሚን ሓደ ምስ ዝጎድለና፣ ዝተፈላለየ ናይ ጥዕና ጸገማት ከስዕብ ይኽእል እዩ። ካብቶም ልሙዳት ምልክታታት ድማ እዚኦም ይመስሉ። ድኻም፣ ናይ ሓንጎል ምዝባዕ ወይ ናይ ምዝካር ተኽእሎ ጸገም፣ ጭንቀት ወይ ከዓ ምስልቻው፣ ቁስሊ ኣፍ ወይ ዝሓበጠ መልሓስ፣ ፍሕሽው ቆርበት ወይ ዋሕዲ ደም፣ ምጉዳል ጸጉርን ምብስባስ ጽፍርን እዮም። ኣብ ነፍሰ ጾራት ደቂ ኣንስትዮ ከዓኒ ሕጽረት ፎሊክ ኣሲድ ኣብ ህጻናት ከቢድ ሳዕቤን ወይ ከዓ ጉድኣት ከኸትል ይኽእል እዩ። ስለዚ እዚ ምልክታታት እዚ እንተ ደኣ ሃልዩና ኣብ ሓኪም ኬድና እንተተመርመርና ኣዝዩ ተመራጺ እዩ። ምንጪ ቫይታሚን ቢ ካበይ እዩ ንዝብል ሕቶ፣ ቫይታሚን ቢ ካብ ዝተፈላለዩ መዓልታዊ ምግብታት እንምገቦም ምግብታት ክንረኽቦ ንኽእል ኢና። ንኣብነት ካብ ናይ እንስሳታት ምንጪ እንተ ደኣ ርኢና እንቋቑሖ፣ ስጋ፣ ብፍላይ ድማ ጸላም ከብዲ፣ ዓሳ፣ ፍርያት ጸባ ክንረኽቦ ንኽእል ኢና። ብተወሳኺ ኣብ ተኽሊ ዝተመርኮሱ ምንጭታት ቫይታሚን ቢ እንተሪእና ኸዓ ቆጽሊ ዘለዎም ቀጠልያ ፍረታት፣ ፍረታትን ኣኻልን፣ ኣኻል ክንብል ከለና ከም በዓል ፋጆልን መሸላን፣ ከምኡውን ፍሪታታት ክንብል ከለና ከም በዓል ባናና፣ ኣቨካዶ ዝኣመሰሉ ክንረኽቦ ንኽእል ኢና። ገለ ካብ ኣኻላትን ባንን ብቫይታሚን ቢ ብፍላይ ድማ ቢ12 ኣዝዮም ዝሃብተሙን ዝደልደሉን እዮም። ዋላ እኳ እንተኾነ እዞም ስጋን ውጽኢት ስጋን ዘይበልዑ ሰባት ማለት ቪጋናት ተባሂሎም ዝፍለጡ ሰባት ክጎድሎም ይኽእል እዩ። ምኽንያቱ ምንጪ ቫይታሚን ቢ እቲ ዝበዝሐ ካብ እንስሳታትን ፍርያት ናይ እንስሳታትን ስለ ዝኾነ፣ ስለዚ ዋሕዲ ንኸየጋጥሞም ብዝተኻለ መጠን ካብ ምንጪ ናይ ቫይታሚን ቢ ዝበልዎ ነገራት ክውስኹ ኣለዎም። ልዕሊ ዓቐን ቫይታሚን ቢ ምስ ዝኸውን እንታይ ጎናዊ ሳዕቤን ክህልዎ ይኽእል? ቫይታሚን ቢ ኣብ ማይ ዝሓቁ ስለ ዝኾኑ መብዛሕትኡ ግዜ ኣካላትና ነቶም ኤክሰስ ዝኾኑ ወይ ከዓ ተወሳኺ ዝኾኑ ብሽንቲ ኣቢሉ እዩ ዝጉሕፎም። ዋላ እኳ ከምዚ እንተኾነ ብኣዝዩ ልዑል መጠን እንተ ደኣ ኮይኑ፣ ብፍላይ ድማ መመላእታ ኢልና ኣብ ንወስዶም ግዜ፣ ገለ ቫይታሚናት ጎናዊ ሳዕቤናት ኣለዎም። ንኣብነት B3 ምብዛሕ ወይ ድማ ቆርበት ምፍሳስ፣ ምጉዳል ጸላም ከብዲ ወይ ከዓኒ ምዝንባዕ ምሕቃቕ ምግቢ ከስዕበልና ይኽእል። ልዕሊ ዓቐን B6 ከኣ ንነዊሕ እዋን ንጉድኣት ነርቭን ምድናስን ከስዕብ ይኽእል። ብዙሕ ፎሊክ ኣሲድ ከኣ ንሕጽረት B12 ክሽፍኖ ይኽእል እዩ። እዚ ድማ ናብ ካልእ ጸገማት ከስዕበልና ይኽእል። ስለዚ ድማ እዩ ተወሳኺ ቫይታሚን ቢ ንክትወስድ ምኽሪ ሓኻይም ዘድልየካ። ብኸመይ እኹል ቫይታሚን ቢ ክህልወና ይኽእል? ደረጃ ቫይታሚን ቢ ጥዕና ዘለዎ ንክኸውን ኣሕምልቲ፣ ፍረታት፣ ዝተፈላለዩ ኣእካላት ከምኡውን ፕሮቲንን ዝተሓዋወሱ ሚዛናዊ ኣመጋግባ ምብላዕ እኹል ዝኾነ ቫይታሚን ቢ ጥዕና ዘለዎ ንክህልወና ኣዝዩ የኽእለና እዩ። ከምኡውን ስሩዕ ዝኾነ ናይ ኣመጋግባ ልምዲ ክህልወና ይግብኦ። ማለት ዘድልዮ ኣካላትና ዘድልዮ ቫይታሚን ቢ ኣብ ዘድልዮ ግዜ ኮንሱም ወይ ከዓ ክወስድ ስለ ዘለዎ። ቪጋን ወይ ከዓ ስጋ ወይ ከዓ ናይ እንስሳታት ውፅኢት ዘለዎ ዘይትምገብ እንተ ደኣ ኾንካ፣ መመላእታ B12 ወይ ከዓ ቢ ኮምፕሌክስ ኣብ ግምት ዘእተወ ምግቢ ክትወስድ ኣለካ። ከምኡውን ነብሰ ጾራት ወይ ከዓ ነብሰ ጹር ንምዃን መደብ ዘለክን ደቂ ኣንስትዮ ፎሊክ ኣሲድ ከምቲ ዝምከር ክትወስዳ ኣለክን። ስለዚ ኩሉ ግዜ ድኻም እንተተሰሚዕካ ወይ ከዓ ናይ ድኻም ለውጢ እንተ ደኣ ሃልዩካ፣ ንሓኪምካ ብዛዕባ ምርመራ ቫይታሚን ቢ እንተሓተትካዮ ኣዝዩ ጽቡቕ እዩ። ቫይታሚን ቢ ንመን የድልዮ? ገለ ሰባት ካብ ካልኦት ንላዕሊ ቫይታሚን ቢ የድልዮም እዩ። እዚኦም ድማ ነብሰ ጾር ወይ ከዓኒ ጡብ ዘጥብዋ ደቂ ኣንስትዮ፣ ልዕሊ 50 ዕድመ ዝዕድሚኦም ሰባት፣ ከምኡ እውን ቬጋናውያን ወይ ከዓ ቬጀተርያን ኢሎም ዝጽውዖም፣ እዞም ስጋ ወይ ከዓ ናይ እንስሳታት ውፅኢት ዘይበልዑ ሰባት ማለት እዩ። ናይ ምሕቓቕ ምግቢ ጸገም ዘለዎም ሰባት ማለት ከም ሕማም ክሮን ዝኣመሰለ ዘለዎም፣ ነዊሕ እዋን ዝጸንሕ ጸቕጢ ዘለዎም ወይ ኣልኮላዊ መስተ ብቐጻሊ ዝሰትዩ። እዞም ጉጅለታት ኣብ ትሕቲ ቁጽጽር ስሩዕ መመላእታ ዝወስዱ ቢ ኮምፕሌክስ ክኾኑ ይኽእሉ እዮም። ብሕጽር ዝበለ ቫይታሚን ቢ ብድሕሪ ጸዓትካ፣ ትኩረትካ፣ ጥዕና ቆርበትካን ስምዒትካን ዘሎ ሕቡእ ሓይሊ እዩ። ስለዚ ጽቡቕ መግቢ ብምምጋብ፣ ስሩዕ መርመራ ብምግባር፣ ምልክታታት ኣካላትካ ብምስትውዓልን ጥዕናኻ ተኸናኸን። ሕራይ እምበኣር ክቡራትን ክቡራንን ተኸታተልቲ፣ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።